ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ መንእሰይ ፖለቲከኛ ናብ ስልጣን ዘምጽእ መሲሉ ዘሎ ውጽኢት ምርጫ ሃገረ ሴኔጋል፣ ሻምፒዮንሺፕ ኩዕሶ እግሪ ኤርትራ ብዓወት ክለብ ሚኒስትሪ ምክልኻል ዝኾነ ደንደን ምዝዛሙ፣ ኣሜሪካ ኣብ ክልል ኣምሓራ ብዘጋጠመ ፍጻመ ኣውጺኣቶ ዘላ መግለጺ፣ ኣብ ትግራይ ኣብ ሰብ ጉድኣት ዘንበረ ኣጋጢሙ ዘሎ ሓደጋን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ፕሬዝደንታዊ ምርጫ ሃገረ ሴኔጋል ሓደ ሰሙን ክተርፎ እንከሎ፣ ምስ ኣብ ፖለቲካ ቀንዲ መጓዕዝቱ ዝኾነ ዑስማኖ ሳንኮ ካብ ቤት ማእሰርቲ ዝወፀ ሚስተር ክሊን ብዝብል ሳጓ ዝጽዋዕ ዲዮማየ ፋየ ኣብ ዝተኻየደ ምርጫ ተዓዊቱ ፕሬዝደንት ናይቲ ሃገር ክኸውን ምዃኑ ተገሊጹ። እቲ ስነ ስርዓተኛን ልኡምን ዝብላ ቃላት ዝጠብቆ ዲሞ ፋየ ትማሊ ሰኑይ እዩ መበል 44 ዓመቱ ኣብ ዘኽበረሉ እዋን ኣብቲ ኣብቲ ሃገር ዝተኻየደ ምርጫ ዝበዝሐ ድምፅታት ከም ዝረኸበ ዕላዊ ክኸውን ዝጀመረ። መብዛሕትኦም መወዳድርቱ ከምኡ ድማ ተቐናቐንቱ ንዓወቱ ድሮ ኣሚኖምሉ ዘለዉ ኮይኖም፣ ድኽነት፣ በደላትን ብልሽውናን ንምቅላስ ድማ ከም ቀንዲ ኣጀንድኡ ገይሩ ክሰርሕ ምዃኑ እዩ መብጽዓ ኣትዩ። ዲዮማየ ፋየ ኣብ ጽላት ፋይናንስ እቲ ሃገር እንዳሰርሐ እንከሎ እዩ ንሱን ዑስማነ ሳንኮን ብልሽውና ንምምካት ሓደ ናይ ፖለቲካ ምንቅስቓስ ዝፈጠሩ። ዑስማነ ሳንኮ ግና ኣብ ቤት ማእሰርቲ ድሕሪ ምእታዉ፣ እቲ ንሱ ዝመርሐ ዝነበረ ምንቅስቓስ ካብ ምርጫ እታ ሃገር ተኣልዩ፣ ንባዕሉ እውን ካብ ምርጫ ድሕሪ ምእላዩ፣ እቲ ምክትሉ ኮይኑ ክሰርሕ ዝጸንሐ ዲዮማየ ፋየ እዩ ፕሬዝደንት እታ ሃገር ንክኸውን ኣብ ምርጫ ክሳተፍ ዝተወሰነ። ኣብቲ ዝተኻየደ ምርጫ ድማ ክሳብ ሕጂ ዝለዓለ ድምፅታት ረኺቡ ብምህላዉ፣ እዚ ወዲ 44 ዓመት ሕሩይ ፕሬዝደንት ኣብታ ሃገር እቲ ዝነኣሰ ፕሬዝደንት ኮይኑ ናብ ስልጣን ክመጽእ እዩ። ንህዝቢ ሴኔጋል ብዝበለጸ ንምግልጋል ውዕላት ጋዝ፣ ነዳዲ፣ ምግፋፍ ዓሳን ምክልኻልን ኩሎም ብልዝብ ክካየዱ ኣለዎም ዝብል መርገጺ ዘለዎ እቲ ሕሩይ ፕሬዝደንት፣ ነቲ ምስ ዩሮ ዝተኣሳሰርን ብመግዛእታዊት ሓይሊ ነበር ፈረንሳ ዝድገፍን ብዙሕ ዝንቀፍ ባጤራ እታ ሃገር ፍራንክ CAF ክኣልዮ ምዃኑ እውን ገሊጹ እዩ። ነቲ ባጤራ ንምቕያር ቀሊል እኳ እንተዘይኮነ፣ ብሓድሽ ባጤራ ሴኔጋል ወይ ዞባዊ ምዕራብ ኣፍሪቃ ክቕይሮ እዩ ዝደሊ ዘሎ። ፈለማ ምስ ኣብ ባይታ ዘሎ ክውንነት መስርሕ ባጀት ክገጥም ክግደድ እዩ፣ ግን ብዙሕ ህንጥዩነት ከም ዘለዎ ይርኢ ኣለኹ ክትብል ቀዳመይቲ ሚኒስተር ነበር ኣሚናታ ቱረ ተዛሪባ ኣላ። ናጽነት ፍርዲ ምሕያል፣ ንብዙሕ መንእሰይ ህዝቢ ሴኔጋል ስራሕ ምፍጣርን ንሚኒስተር ፋየ ቀንዲ ቀዳምነታት ከም ዝኾነ እውን እታ ቀዳመይቲ ሚኒስተር ነበር ተዛሪባ። ነዚ ወዲ 44 ዓመት ሕሩይ ፕሬዝደንት ደገፋ ዝሃበት ንሳ ጥራይ ዘይኮነት፣ ፕሬዝደንት ሴኔጋል ነበር ዓብዱላየ ዋደ እውን ምርጫ ክካየድ ክልተ መዓልቲ ምስ ተረፎ ነቲ መንእሰይ ፖለቲከኛ ደገፉ ሂቡ እዩ። ኣብዚ እዋን ፕሬዝደንት ሴኔጋል ዘሎ ሚኪ ሳል ኣብ ቅዋም እታ ሃገር ለውጥታት ብምግባር ዕድመ ስልጣኑ ከናውሕ ፈቲኑ ብዝብል ክስታት ኣብታ ሃገር ልዑል ህዝባዊ ተቃውሞ ተጀሚሩ ዝነበረ ኮይኑ፣ ንኣስታት 11 ኣዋርሕ ንተቃውሞ ድሕሪ ምቕጻሉ፣ እዚ ሕጂ ፕሬዝደንት ኮይኑ ተመሪጹ ዘሎ ወዲ 44 ዓመት ዲዮማየ ፋያ ናዕቢ ኣላዒልካ ብዝብል ክሲ ቤት ማእሰርቲ ክኣቱ ተገዲዱ ነይሩ እዩ። ምርጫ ቅድሚ ምክያዱ ግን ቅድሚ ሰሙን ድሕሪ ምፍትሑ፣ ኣብዚ እዋን ድማ ዝነኣሰ ፕሬዝደንት እታ ሃገር ንክኸውን ተመሪጹ ኣሎ። ሕቡራት መንግስታት ኣሜሪካ ኣብተን ጎረባብቲ ዝኾና ክልላት ኣምሓራን ኦሮሞን ብዝተፈጸመ መጥቃዕቲ ኣብ ልዕሊ ሰላማውያን ሰባት ጉድኣት መብጽሑ ሻቕሎታ ገሊጻ። ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ ኣብ ዝሓለፈ ሰሙናት ኣብ ክልል ኣምሓራ ዝተፈጸመ መጥቃዕቲ ብዝምልከት ሻቕሎት ሃገሩ ኣሜሪካ ኣብ ገጽ ማሕበራዊ ሜድያ ኤምባሲኡ እዩ ለጢፍዎ። እቲ ኣምባሳደር ብብዝሒ ብሄረሰብ ኦሮሞ ዝቕመጥሉ ኣብ ክልል ኣምሓራ ዝርከብ ዞባ ሰሜን ሸዋ ኣብ ልዕሊ ሰላማውያን ሰባት ጉድኣት ዝወረደሉ መጥቃዕቲ ምፍጻሙ ኣሜሪካ ተሻቒላ ምህላዋ እዩ ገሊጹ። ቅድሚ ሓደ ሰሙን ኣብ ክልል ኣምሓራ ዞባ ሰሜን ሸዋ ብሄረ ኦሮሞ ኣብ ዝቕመጠሉ ከባቢታት ንሓያሎ መዓልታት መጥቃዕትታት ከም ዝተኻየደ ተገሊጹ ነይሩ እዩ። በቲ መጥቃዕትታት ከኣ ኣብ ሰብን ንብረትን ጉድኣት ክበጽሕ እንከሎ፣ ነበርቲ ካብቲ መጥቃዕቲ ብምህዳም ካብ መንበሪኦም ከም ዝተመዛበሉ እውን ተሓቢሩ እዩ። ካብዚ ብምብጋስ ድማ ኣምባሳደር ኣሜሪካ ኣብ ኢትዮጵያ ኤርቪን ማሲንጋ መንግስቱ ብዛዕባ እቲ ፍጻመ ስክፍታ ከም ዘለዎ ገሊጹ። ኤምባሲ ኣሜሪካ ኣብ ኢትዮጵያ ኣብ መግለጺኡ፣ ኣብ ክልል ኣምሓራ ኣብ ዝርከባ ክልተ ዞባታት ቅትለት፣ መጉዳእትን ምዝንባልን ሰላማውያን ሰባት ዘረጋግጽ ጸብጻባት ምውጽኡ ዘተሓሳስብ እዩ ድሕሪ ምባል፣ መጥቃዕቲ ብምፍጻም ነበርቲ ካብ ቤቶም ክመዛበሉ የብሎምን እውን ኢሉ። ብተወሳኺ ሲቪላውያን ኣብ ምሕላውን ነቲ ዝተሓላለኸ ፖለቲካውን ጸጥታውን ቅልውላው እታ ሃገር መፍትሒ ንምርካብ ጻዕርታት ክግበር ክጽውዕ እንከሎ፣ ኣሜሪካ ድማ መፍትሒ ክህሉ ደገፍ ከም እትገብር ገሊጹ። ኣብ ክልል ኣምሓራ ኣብ ክልቲኡ ዞባታት ብዝተፈጸመ መጥቃዕቲ ቁጽሮም ዘይተፈልጡ ሰባት ህይወቶም ከም ዝሰኣኑን ብዙሓት ካብ መንበሪኦም ከም ዝተመዛበሉን ነበርቲ ክገልጹ ጸኒሖም እዮም። መንግስቲ ክልል ኣምሓራ ይኹን መንግስቲ ፈደራል ብዛዕባ እቲ ኣብ ክልል ኣምሓራ ዝርከብ ዞባታት ዝተፈጸመ መጥቃዕቲ ዘውጽኦ ዘውፅኦ መግለጺ የለን። ከም ዝዝከር እቲ መጥቃዕትታት እንዳገደደ ኣብ ዝኸደሉ እዋን ኣብ ዝሓለፈ ሰሙን ኣብቲ ከባቢታት ዝተቐድሐ ስእልታትን ቪድዮታትን ኣብ ማሕበራዊ ገጻት ኢንተርኔት ዝተዘርግሐ ኮይኑ ኣብቲ ቪድዮታት ድማ ሓያሎ ገዛውቲ እንዳተቓጸሉ እዩ ዝረአ። ኣብተን ዞባታት ንልዕሊ ሓደ ሰሙን ግጭትን መጥቃዕትን ድሕሪ ምክያዱ ሓይልታት ፈደራል ኣብ ዝሓለፈ ሰሙን ናብተን ከባቢታት ተዋፊሩ እዩ። ነበርቲ ንማዕከናት ኣብ ዝሃብዎ መግለጺ ድማ ዋላ እውን ኣብተን ዞባታት ኣብዚ እዋን ቁሩብ ኩነታት ተመሓይሹ እንተሃለወ ሓደጋ ግና የንጸላልዎም ምህላዎምን ስክፍታ ከም ዘለዎምን እዮም ገሊጾም። ካብቲ መጥቃዕቲ ሃዲሞም ናብ ገጠር ዝኸዱ ሰባት እውን ክሳብ ሕጂ ከም ዘይተመለሱ ዘለዉ እዮም ገሊጾም። ኣብ ክልል ኣምሓራ ን8 ኣዋርሕ ቀጺሉ ዘሎ ኲናት ስዒቡ ኣዋጅ ህጹጽ እዋን ዝተኣወጀ ኮይኑ ኣብቲ ከባቢ ዝርከብ ኮማንድ ፖስት ድማ ብጸጥታዊ ምኽንያት ንገለ መንገድታት ካብ ዝዓጽዎ ሓደ ወርሒ ኣቑጺሩ ኣሎ። ኣብዚ ወርሒ ክካየድ ዝጸንሐ ሻምፒዮንሺፕ ኩዕሶ እግሪ ኤርትራ ብዓወት ጋንታ ደንደን ተዛዚሙ። ኣብቲ ካብ 10 መጋቢት ክሳብ 24 መጋቢት ኣብ ከተማታት ከረንን ኣስመራን ክካየድ ዝጸንሐ ውድድር 10 ክለባት ተሳቲፈን ነይረን። ኣብቲ ትማሊ ሰንበት ኣብ ርእሰ ከተማ ኤርትራ ኣስመራ ዝተኻየደ ናይ ፍጻመ ግጥም ክለብ ሚኒስትሪ ምክልኻል ዝኾነ ደንደን ንቀይሕ ባሕሪ 2 ብ1 ብምስዓር እያ ዋንጫ ዓቲራ። እቲ ውድድር ነቲ እናተዳኸመ ክመጽእ ዝጸንሐ ደረጃ ኩዕሶ እግሪ እታ ሃገር ዘበራብርን ነተን ዓበይቲ ክለባት ዓቕመን ክግምግማ ዘኽእልን ምንባሩ ፕሬዚደንት ፌደሬሽን ኩዕሶ እግሪ ኤርትራ ጳውሎስ ወልደ ሃይማኖት ገሊጹ። ወርቂ መዳልያ ዝጨበጠት ጋንታ ደንደን 100,000 ናቕፋ ተሸሊማ። ካልኣይቲ ብምውጻእ ተዓዋቲት ብሩር መዳልያ ዝኾነት ቀይሕ ባሕሪ እውን 75,000 ናቕፋ ተዋሂባ። ንብሉጻት ተጻወቲ ሓለውቲ ልዳትን ኣመዝገብቲ ሸቶታት እውን ሽልማት ከም ዝተዋህበ እቲ ካብ ኣስመራ ዝወጸ ጸብጻብ ይጠቅስ። ኣብ ጥሪ 2020 ንመወዳእታ ግዜ ኣህጉራዊ ጸወታኣ ዘካየደት ኤርትራ ካብቲ ኣብ ካናዳ፣ ሜክሲኮን ሕቡራት መንግስታት ኣሜሪካን ዝካየድ ናይ ዋንጫ ዓለም 2026 መጻረዪ ግጥማት ምንስሓባ ንብዙሓት ኣፍቀርቲ ኩዕሶ እግሪ እታ ሃገር ዘሰንበደ እዩ ነይሩ። ብጀካ እዚ እታ ሃገራዊት ጋንታ ካብቲ ናይ 2023 ውድድር ዋንጫ ኣፍሪቃ ምንስሓባ እውን ደረጃ ኩዕሶ እግሪ እታ ሃገር እናተዳኸመ ክመጽእ እዩ ተገዲዱ ጸኒሑ። ናይዚ ውጽኢት ድማ ኤርትራ ኣብዚ እዋን ኣባል ፌደሬሽን ኩዕሶ እግሪ ዓለም ወይ ፊፋ እኳ እንተኾነት ንልዕሊ 2 ዓመታት ኣብ ዝኾነ ኣህጉራዊ ጸወታ ብዘይምስታፋ ዓለማዊ ደረጃ የብላን። ኣብ ርእሰ ከተማ ክልል ትግራይ መቐለ ሓወልቲ ኣብ ዝበሃል ከባቢ ዘይተፈንጀረ ተረፍ ኲናት ዝነበረ ቦምባ ብምልዓሉ ሓደ ወዲ 9 ዓመት ቆልዓ ህይወቱ ከም ዝሰኣነ ሪፖርተር እትበሃል ናይ ኢትዮጵያ ማዕከን ጸብጺባ። እታ ማዕከን ዘርጊሓቶ ኣብ ዘላ ዜና እቲ ወዲ 9 ዓመት ቆልዓ እቲ ተፈንጃሪ ምስ ተፈንጀሮ ክልተ ኣእዳዉን ኣእጋሩን ከም ዝሰኣነ ጸኒሑ ድማ ህይወቱ ከም ዝሰኣነ እያ ሓቢራ ዘላ። ቅድሚ 2 ሰሙን እውን ሸሞንተ ኣጣሎም ዝጓስዩ ዝነበሩ ቆልዑ ኣብ ተንቤን ሓደ ካብኣቶም ተመሳሳሊ ሓደጋ ከም ዘጋጠሞ ጽሒፋ ኣላ። እቶም ሸሞንተ ቆልዑ ኣብቲ ዝነበርዎ ጉስነት ሓደ ወዲ 9 ዓመት ዝኾነ ቆልዓ ካብኦም ተረፍ ኲናት ዝኾነ ዘይተፈንጀረ ኣጽዋር ረኺቡ ምስ ተንከፎ ሃንደበት ከም ዝተፈንጀሮምን ዕድል ገይሮም ግና እቲ ቆልዓ ነቲ ኣጽዋር ዝተንከፈሉ ዕንጨቲ ኣብቲ ኣጽዋር ሰጢሙ ብምትራፉ ነቲ ኣጽዋር ዝተንከፈ ጥራይ ከም ዝሃረመ ተገሊጹ ኣሎ። ካብቶም ቀዳሞት ናብቲ ናይ ምፍንጃር ቦታ ዝበጽሑ ኣብ ዕድመ 60ታት እትርከብ ኣደ ኣብ ዝሃበቶ ናይ ዓይኒ ምስክርነት ድማ እቲ ነታ ተፈንጃሪ ዝተንከፈ ቆልዓ ሓንቲ ኢዱ ከም ዝሰኣነን ኣብዚ እዋን ድማ ኣብ መቐለ ሕክምናዊ ሓገዝ ይወሃቦ ከም ዘሎን ሓቢራ። መሰረት ዜና ናይዛ ማዕከን ከኣ ኣብዛ ቁሸት እትበሃል ዓዲ ኣብ ብርክት ዝበሉ ከባቢታት ፈንጂ ከም ዘሎ ዘመልክት ታቤላታት ከም ዘሎን ናብታ ዓዲ ዘእቱ ቅጥራን ድማ ብሞርታራት ዝተባሕጎጎ ከም ዝኾነን ብተደጋጋሚ ከኣ ህይወት ሰብ ዘጥፍአ ምፍንጃር ናይ ፈንጂ ኣጋጢሙ ከም ዝፈልጥ እውን ሓቢራ ኣላ። ብመሰረት ሓደ ብኸምዚ ዝኣመሰለ ናይ ፈንጂ ሓደጋ ጉድኣት ዝወረዶም ዜጋታት ዝሕግዝን ዘይመንግስታዊ ናይ ኢትዮጵያ ትካል ኣውጺእዎ ኣብ ዘሎ ጸብጻብ ድማ ኣብ 2022 ወርሒ 11 ስምምዕ ፕሪቶርያ ካብ ዝፍረም ኣትሒዙ ኣብ 13 ወረዳታት ትግራይ ብሰንኪ ከይተፈንጀረ ዝጸንሐ ተረፍ ኲናት ዝኾነ ኣጽዋራት 1,225 ሰባት ህይወቶም ከም ዝሰኣኑን ከም ዝቖሰሉን ዝሕብር ኮይኑ ካብዚኦም ድማ እቶም ዝበዝሑ ማለት 810 ቆልዑ ከም ዝኾኑን መብዛሕትኦም ከኣ ትሕቲ 17 ዓመት ከም ዝኾኑ እውን እዚ ትካል ይሕብር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።